ትዝክሮ? ኣነ ምስኻ ግን ተባኢሰ ይፈልጥ እየ፣ ኖርማል ምሳሕ ነይሩና። እንታይ ዲኻ ትገብረኒ ነርካ? ፈስን ጥራጥን ዲኻ ከይድካ ጀባና ጀባና እንዳበልካ ፍነኒ ነርካ። ይቅሬታ እብለካ ሽዑ ፈቱ፣ ኣነ ሽዑ ኣብቲ ግዜ ቁሩብ ኣንፈት ስሕት ነይረ ኣማን። ወረባ ኣውፂእካ በቲ ፍትሕ መፂእካ እምበር ሃፍ መበለካ ነይሩ። ድሓር ምለሶ ኢልና መሊስናካ። እሞ እንታይ እቲ ኣብ ውሽጥኻ ዘሎ እቲ ንዓና ዝተንከፈ በስ እብለካ ኣለኹ። ከይዱ ከይዱ ለላዋ ላይብላ በስ ዕንክሊል እዩ ዝብል። ወንቋዕ ከምዚ ረኣናካ። Thank you። ወንቋዕ ኣብዛ ኣብቅዓካ። መንነት ኣነ ሓንቲ ሕቶ ኣላትኒ እድሪስ ሓወይ፣ ንስኻ ኣነ ርእየካ ኣዝዩ በሊሕ ኢኻ። ነዚኦም ኣማን ትመርሖም ኣለኻ ኣብዚ እዋን ርእየካ ኣለኹ። በቃ ኩላ እዛ ቲክቶክ ዳርጋ ገዚእካያ ኢኻ። ዓቢ ሓላፊ ናይ ቲክቶክ ኢኻ። ሕጂ ሓንቲ ሕቶ ኣላትኒ ክቡር ሓወይ። ኣብዚ ናይ መንነት ቃልሲ ዝብሉ ሰባት ትግራይ ትግርኒ መጀመርታ መንነት ናይ ኤርትራ እዩ ናይ ገለ ዝብሉ ሰባት ትፈልጦም እንዲኻ፣ ብዙሓት እዮም ኣብዚ ናትና ሚድያ። ሕጂ ኣነ ንኻ በቲ ናተይ ትውልዲ በቲ ኣነ መጽናዕቲ ዝገበርክዎ ናብ ንግስነት በጃ ዝበሃል በለውን ከለውን ዝበሃል መንነት ብቅድሚ እቲ ናይ ትግራይ ትግርኒ ዝነበረ መንነት እቶም ቀንዲ ደቂ ባት በቃ ብሓፈሻ ንሶም እዮም ብላ ኣለኹ ኣነ። እንታይ ኢኻ ትብል ብዛዕባ እዚ ናተይ ርእይቶ? መን ሽምካ እስካ ኣብርሃም፣ መን ሽምካ? ኣብርሃም ከሰተ መሓሪ። ኣቦካ ተቀይረ ዲካ? ኣቦካ ክትቀይረለይ ትክእል? ናይ። ኣይትቀይርን ኢካ። እዚኦም ኣቦና ኣይኮነን፣ ብከምዚ ኢና ወሊድና፣ ሓንሳብ ኣቦና እዩ፣ ብጫፍ መፂና ብጎኒ መፂና ደድሕሪኦም ኣይትንፈስ። እስካ ኣብ ፅቡቅ ቦታ ኣለኻ፣ ብፅቡቅ መፂኻ። እሶም ሞላእ ኮንዶም ብስሕታን ናይ ሓንቲ መዓልቲ ኣዲኦም ተራግፎም ኣበይ ነይሮም ኣይፈልጡን እዮም። ቅልሎም ኣብ ርእሲ ህዝቢ ኤርትራን ኣብ ኤርትራውነትን። ሕጂ ብስሕታን ዝተወለደ ብሃንደበት ዝተወለደ ቆልዓን ኣቡን ኣዲን ፅዒሮም ጨከክ ኢሎም ዘምፅዋ በዓላት ይኩን ኣብ ደገ ኣብ ግራት ሓደ ኣይኮኑን ኣብርሃም። ሕጂ እስካ ኣብርሃም ኣብርሃም ከሰተ ሽምካ በቃ ተወዲኣ። ከሰተ ከሰተ እዩ። ኤረትራ ኤረትራ እያ። ኤረትራ ከዓ ናይ ህዝቢ ኤረትራ እያ። ዋላ ከልቢ ኤረትራ ኤረትራዊ እዩ። ኣብ ኤረትራ ዝተወለደ ድሙ ኤረትራዊ እዩ። በቃ። ኣብ ኤረትራ ዝተወለደትልና ላም ኤረትራዊት እያ። ተወዲኣ። ካበይ መፅያ? ካብ ኤረትራ መፅያ። ብሽም ኤረትራ እያ ትፅዋዕ። ሕጂ እዚኦም ደቃሉ እዚኦም እንታይ ይገብሩካ መስለካ? ከምዚ ተኮይኑ ከምዚ ኣባሓጎይን ኣባሓጎኻ ሰላም ኢልዎ፣ ኣባሓጎይን ኣባሓጎኻን ተዳሪዞም ተሓኻኺኾም ገለ እዮም ዝበሃሉ። ሕጂ እዚ እንታይ መስለካ? ኣጀንዳ ናይ ምውታት እዩ ወዲ ዓበይቲ። እስካ ኣብርሃም ከሰተ ኢካ። ኤረትራ ከዓ ህዝቢ ኣለዋ። ኤረትራ ዕርቃ ኣይኮነትን ዘላ፣ ህዝቢ ኣለዋ። ኤረትራ ትርኢ እንታይ ትብል? ኣብ ሓንቲ መዓልቲ ውልዱ ገለ ታክሲ የብልካ ገለ የብልካ፣ ናይ ኤሌክትሪክ ቅሩብ እዩ እዚ። ኣብ ሓንቲ ለይቲ 40 ይውለዱ ኣብታ ሓንቲ ቦታ ኣብታ ሓንቲ ገዛውቲ። ማሻላህ ተበቃበቅ እዩ ወዲ ዓበይቲ። ሕጂ እንታይ ክብለካ ደልየ፣ ንዓኻ ኣይተሓዘልካን እዩ። ስለምንታይ? ኣብ ደገ ስለ ዝነበርካ ስለ ዘይትፈልጦ ኣይተሓዘልካን እዩ። ግን ከምዚ ዓይነት ነገር ክቡኻ ከለዉ ርሕቕ ተበልካ ይሕሸካ። እኑ ደቃላ ኣቦ ኣምፃ ኣይትብሎን ኢካ። ደቃላ ተበ ደቃላ ደቃላ እዩ። ኣብ ዓድና ነውሪ እዩ። ደቃላ ኣቦ ኣምፃ ይበሃልን እዩ፣ ነውሪ እዩ። ብወሰን ኮንትራባንዳ ዝኣተወ ኮንትራባንዳ ኣትዩ፣ ብወሰን ተወሊዱ ተለምካ ኣይትሓልፋን ኢኻ። ሕጂ እዚኦም ደቃላ ኣቦ ኣምፂ እያ እዚኣ። ኣነ ኣበይ ኣቦ ኣበይ ክፈልጦ እሱ ዘይፈለጦ? እዚ ሽግር፣ እወ፣ እዚ ሽግር፣ እዚ ፀገም። እሶም ባዕሎም ግን ኣነ እንታይ ይፈቱ፣ እሶም ንባዕሎም ይነግሩኻ እዮም፣ ይሕብሩኻ እዮም። ኣነ ትግራዋይ እየ፣ መንነት ትግራዋይ ኢሎም ይገልፁ እዮም፣ ይነግሩ እዮም። ተረዲካ? ኣነ ሃ በሎ ከሎ መንነተይ ይብሎም ኣለኹ። ኣነ ወዲ ባት እየ። በሎ ከሎ ኣብ ኩሉ ኤርትራ እዩ ዘሎ፣ ኣብ ኩሉ ብሄር እዩ ዘሎ በሎ ከሎ። ሓሚድ ኢድሪስ ዓወተ፣ ሓንታ እሶም እንታይ ይብሉኻ? ኢድሪስ ሓወይ፣ እሶም ይብሉኻ ሓሚድ ኢድሪስ ዓወተ ሱዳናዊ ይብሉኻ፣ ሱዳናዊ። ሕጂ ኤርትራዊ ኮይንካ ኣብ ጀርመን ትነብር ኣለኻ። ኣባሓጎኻ ጀርመናዊ ኣይኮነን። ግን ከም ሰብ መጠን ሰሪሕካ ንክትነብር ክጥቀሙልካን ገለ። ንሕና ከዓ ኤርትራ ዋላ ዝመፀ ይምፃእ ኣትዩ ክነብር ይኽእል እዩ። ኣብ ዓድና ቅድሚ ስታይ ሱዳናዊ ይነብር፣ ኢትዮጵያዊ ይመፁ ነይሮም፣ ይነብሩ ነይሮም። ኩሉ ክነብረላ እዩ እቲ ሃገር። ስለዚ እዚ ብለካ ኣለኩ፣ ስምዓኒ፣ ሓርማዝ ሓደ። እስኪ ኩላትኩም እስኪ ኣብ ጽዋ ክሓልፎ እስኪ ክስዕሮ ሓግዙና እስኪ ኣንዱ ሰባት ሓግዙኒ ንዓይ ክስዕሮ ንኢድሪስ። ነዚኣ ናት ቀያሕ ደፍኣካ እብሎም ኣለኹ። ከመይ ኣይጻወትን እየ፣ መጀመርታ ግዜ ይጻወት ዘለኹ ዝጻወት። እዎ እዎ እዎ፣ እቶም ኣክላባት ክነርእየካ ኢና ሕጂ። እዚ ሕጂ ባቃ ባቃ ዝብል ሕጂ ሰዲድልካ። ባቃ ካበይ መፅዩ? መን ወሊድዎ? ሓደ እዚ መፂኡ ብላዕሊ ወዲ መን እዩ? ኣቦኡ ትፈልጦ ዲኻ? ንክትፈልጥ ኢለ ንዓይ ስለ ዝፀልኡኒ ክቡኻ እዮም። ሕጂ ምስ በዓል እዚኦም ከመይ ጌርካ ኢኻ ንስኻ ተገቲርካ በጃ ትኾን ኣላ ንህይወትካ? መን ምዃኑ፣ ወዲ መን ምዃኑ፣ እንታዋይ ካበይ መፂኡ ዘይትፈልጥ ጨመቅ ከብሉኻ ብታሕቲ ብላዕሊ ክትጭመቅ ከለኻ፣ እዚ ሕጂ ካብ ጥፍኣት ናብ ጥፍኣት ይብልዎ ኣብርሃም ሓውና። ስለዚ ሓደ ገፁ ከፊቱ ክዛረበካ ከሎ ገበነኛ፣ ብረት ሒዙ ዝሃደመ፣ ካብ ኤርትራ ዝሰረቀ፣ ዝቀተለ፣ ዘጥፍአ፣ ገለ ገለ። ሕጂ መብዛሕትኦም ከዓ እዚኦም እዮም እቶም ተቃውሞ ኮይኖም ዘለዉ። ሕጂ እዚኦም ሰባት እዚኦም ውስን ተበልካ ይሕሸካ። ያ፣ እሱ ተረዲኡኒ ኣሎ ንዓይ። ኣነ ከም ምኽሪ እየ ዝህበካ። ኖ፣ ኖ፣ ጽቡቅ ኣለኻ። ስለምንታይ እሶም ዘየለ እዮም ነግሩኻ። እቲ ሓቂ ታሪክ ሓቢኦም ናይ ባዕሎም ፋንታዚ ይፈጥሩ። ዘይነበረ፣ ዘይወዓለ። ተረዲኡካ? እቶም ተጋሩ ሕጂ ቀስ ብቀስ ይወሩና ኣለዉ። ታሕቲ ታሕቲ ይኣትዉና ኣለዉ፣ ይወሩና ኣለዉ። ሓቢቢ፣ ስምዓኒ። እዚ ደቂ ባት ክለዓል ኣለዎ። ወዲ መሬት ኮይንካ ክትዛረብ ኣለካ። እንታይ ስኽ ትብል? መልኣከ ሞት ርኢካዮ? ኣብቲ ዶብ ናይ ኤርትራ ምፅኢካ ኪድ እተት ኢልካዮ ኣይኣቱን እዩ፣ ወላሂ ኣይቀርባን ይብለካ። መልኣከ ሞት ንኤርትራ። መልኣከ ሞት እብለካ ኣለኹ። ኣብ ስሪ ይሸይን። ኤርትራ ኣይቀርባን። ኤርትራ ብደም ዓጽምን ዝመጸት እያ። ብሞላቅ ወዲ ምላቅ ዝመጸት ኣይኮነትን። እልፊ እግራ ዝሰቐለት ዝወለደትልና ዋላ እግሩ ክውትፍ ኢሉ ዝወለደልና ኣይኮነ። ኤርትራ ብደምን ዓጽምን እያ መጽያ። ደም ዓጽሚ እያ ከፊላ። እቲ መሬት ርኢኻ፣ እቲ ሰብ ዝሰፍሮ፣ እሱ ደም ዝፈሰሶ ስለ ዝኾነ፣ ስጋብ ታሕቲ ቀሊል ነገር ኣይኮነትን። ሕጂ ንዓኻ ካብ ምሳኻ ዝዛረብ፣ ካብ ኤርትራ እንድዮም መጺኦም። ንምንታይ ንዓኻ ይዛረቡኻ? እንታይ ዘይትፈልጣ ኢኻ? ካብ ኤርትራ መጺኡ ሓደ ሲ፣ ካብ ኤርትራ መጺኡ ንዓኻ ይዛረበካ። ንስኻ ልቢ ተዘለካ፣ ዋ፣ ከመይ ጌርካ ንስኻ ካብኡ መጺኻ ንዓይ ይዛረብ? ኣብኡ ዘይተዛረብካ ዘይትብሎ። ኣብኡ ዘይትምለስ በሎ። ኣይገብራን እዩ። ወዳሕራይ ኣብ ሱዳን ወብ ሊብያ ኮፍ በል ተይሎም፣ ቅድሚታ ጓል ትወዲ ኮፍ ይብል። ነታ ጓል ኣይህርምዋን እዮም፣ ጓል ይብሎ። ኮፍ ይብል፣ ፈጥ ይብል። ሕጂ ኣብዚ ክመጽእ ከሎ ከዓ ክፍክር ክትሪኦ ከለካ ግርም እዩ ዝብለካ። ገርመካ። ሕጂ እዚኦም ዓይነት ሰባት እዚኦም ንዓኻ፣ መጀመርታ ብስክሪን ዝመጽእ የለን። 30 ዓመት ተቓሊስካ፣ ጨኸኽ ኢልካ፣ ደምን ዓጽምን፣ ህይወት ከፊልካ ዘምጸኻዮ፣ ሓራስን ጠናስን ሂብካ ዘምጸኻዮ ስታይ፣ ኣብዚኣ ከፍ ኢልካ ሕጂ እንታይ ትገብር? ቡነይ ሰትዮ ብታሕቲ፣ ዋላሂ ከስትሞ የብለይን። ይዓፍር ስለ ዘለኩ ብታሕቲ፣ ብታሕትን ብላዕልን ከይዕበጥ ብታሕቲ ክፉት እዩ። ክነፍሰኒ ምእንቲ። ሕጂ እንታይ ገበረ እዩ ሓደ ሰብ ኣብዚ መጺኡ ዓፈንፈን ክብለልካ? ብርጌድ ንሓመዱ ዋላ ብርጌድ ንጥፍኣቱ ምስ መንግስቲ ጀርመን ዝበኣስ ኣነ ሽሙ ኣየልዕሎን እየ። ሽማ፣ ዋላሂ ሽሙ ቃሉ ኣየልዕሎን እየ። ንጥፍኣቱ ተከይዱ ክጠፍእ እዩ በስ። ሓመዱ ንጥፍኣቱ እዩ። ኣይምለስን እዩ ሕጂ ተሪፉ ዘሎ። እዚኦም እዮም ዋላ ሓንቲ ትርጉም የብሎምን። ሕጂ ኣብርሃም እንታይ ኣሎ መስለካ? 734 ሰብ ይከታተለና ኣሎ ሕጂ ኣብዚ። ኣብዚ ኸዓ ብኡ። ሕጂ እቲ ዝርኢ ዘሎ ሰብ፣ እቲ ዝሰምዕ ዘሎ ሰብ፣ እሱ እዩ እቲ ወሳኒ ኣብ ህዝቢ ኤርትራ። ኤርትራዊ ግን ኣይጽሕፍ፣ ኣይፍክር፣ ኣይዝሃር፣ ኣይዛረብ። ብልቢ እብለካ ኣለኹ። ኣይረኣኻያን ዲኻ መዓኮረን ቴሌፎናተን እትየን ይኸዳ ነይረን ቪድዮ ዝተቐድሐ? ማዕጾኻ ከፊትካ ወላሂ ሰብ ኣይኣትዎን እዩ። ኣይኣትዎን። እቶም ሰረቕቲ መደናገርቲ ኩሎም ወፂኦም እዮም። ኤርትራ ከምዚ ዓይነት ሃገር እያ። ስለዚ እዚኦም ሰባት እዚኦም ንዮ በሎም ኣብርሃም። ጥቅሚ ዝበሃል የብሎምን። ያ፣ ዋላ ሓንቲ ህይወት የብሎምን። ካብዚኦም ሰባት እዚኦም ምርሓቅካ ጥራሕ እዩ። ዳሕራይ ንስኻ እቲ ስታይ ዘይትፈልጦም፣ እንታውነቶም፣ ህይወቶም ከመይ ነይሮም፣ ንሕና ምስኦም ስለ ዝዓበና ጽቡቅ ጌርና ንፈልጦም። ንስኻ ሕጂ ኣብ በርሊን ክንደይ ዓይነት መንእሰያት ኣለዉ ተኢለካ፣ ኩላ ትገልጸለይ። ኣብኣ ዓቢኻ። ኣብ ጀርመን። ያ፣ ኣብ ኤርትራ ኣይትፈልጦን ኢኻ። ከመይ ገይረ ኣቱ? ኣነ ኣቱን እየ፣ ገበን እዩ። ኣይትንክፋን እየ። ኣነ ሕጂ ንምንታይ ፕሮግራመይ ቀይረ? ወዲኤ። ኣጽዋራቶም ኣረኪቦም፣ ዘጅግሕ ኣጅጊሑ፣ ጥስቲ ዝገብር ጥስቲ ገይሩ ከም ሰበይቲ፣ ሃምባቕባቕ ዝብል ሃምባቕባቕ ይብል ኣሎ። ኣይምልከተንን እዩ። ብኡ ኣድኒቐካ ብጣዕሚ ኢድሪስ፣ ቀጽሎ፣ ነፊዕካ ናይ ብሓቂ ኣድኒቐካ። ሓንቲ እያ ሕጂ፣ ዋላ ሓንቲ ምስ ብረቶም ዘይተዓወትስ ስሪያ ኣውፂኣ ሕጂ እንታይ ክትገብረለይ እያ? እንታይ ክትገብር ትሓስብ ኣለኻ? እንታይ ከፍርሃካ? እዚ ሕጂ መሸቀጢ ናይ ሰብ ዩቲብ፣ ኣብ ዩቲብ ዝሰርሑ ክንቀሳቐሱ ተኾይኖም፣ ኣነ ሰልጠነ መፂኒ ቅድሚ ሕጂ ሰብ ሰዲዱ 100 ቅርሺ ሃባ ኣዋፂኦም ንሓደ ይከፍልዎ፣ ቪድዮ ሓሶት ይዝርግሕ፣ ኩሎም ከዓ ቪድዮታት የውርድ። ሕጂ ከዓ እንታይ ይገብሩ ተጥቀሙ ኣለዉ። ሕጂ ሰብ ላይፋት ይውክሉ። ንሓደ በዓል ላይፍ እንካ እዚአን 200 ህዝቢ ኣስላም ፅረፍ ብልዎ፣ ሓማሴን ፅረፍ ብልዎ፣ ኣኮለ ግዛይ ፅረፍ ብልዎ። ብ100 ቅርሺ፣ ብ100 ቅርሺ ንዕኡ እንዳቃሉን ኣኪቡ ይፀርፍ። እሶም ከዓ ናይ ምሸታ ከዓ እዚ ዝግበር ዘሎ ኣብ ቲክቶክ ንሕና እዚ መዓለቢ ክግበረሉ ኣለዎ ገለ ብለካ። ሕጂ ተቐባላይን ሓላፊኡን ካብ ዩቲብ ናብ ቲክቶክ ይሰርሕ ዘሎ እቲ ጉዳይ። ሕጂ ተመፂኻ ቪው ተብዝሓሎም፣ ላይክ ትገብረሎም፣ ንክሰርሑ ከዓ ትዕድሞም ኣለኻ። ስለዚ ኣስራሓዮም፣ ፀገም ዝበሃል የብለይና። ዋላ ሓንቲ ኣይምልከት። ብዓይንኻ ንምንታይ ርኢኻ ይብለካኒ። ክሓተካ ተኮይነ ከዓ ሓታቲ ይኮንኩን፣ ህዝቢ ክሓተካ እዩ። ፀገም ዝበሃል የብለይን። ስለዚ እዚኦም ሰባት እዚኦም ወላሂ ኣነ ብለካ ኣለኹ፣ ኣብ ቲክቶክ ከለኹ እዚ ምሻለ ጥባሕ ጥባሕ ሓሪዶምና ገለ ክብል ከሎ ሰልጠነ ዝለኣኾ መፂኡ ዩቲብ ስለ ዘለኒ 50 ቅርሺ ኣዋፅእ እሞ እቲ ገንዘብ ተዋህሊሉ ንትግራይ ይኸይድ። ሓደ ይፅዋዕ፣ እንካ እዛ 10,000 እዩ፣ ከምዚ ሌንጀር ተኸዲንካ ከምዚ ጌርካ ቪድዮ ስራሕ ይብሎ። እታ ቪድዮ ከዓ ናበይ ትመፅእ? ናብ ሰብ ፌስቡክ። እቶም ሰብ ፌስቡክ ከዓ ሸር ይብልዋ። እቲ ህዝቢ ከዓ መስኪን ህዝቢ ውይ ይብል። ወሰልጠነ ምሸት ይመፅእ ቪው 10,000 ህዝቢ። እዚ ንሕና ንገብሮ ዝግበር ዘሎ ገለ ብሉኻ። ሕጂ እንታይ ኮይኑ እቲ ሓሊፉ ሕጂ ኣብ ቲክቶክ መፅያ ንሓደ ፎሎወርስ ዘይብሉ ፅረፍ ኢሎም 200 ይህብዎ። እሱ ከዓ መፅዩ ሰራየ ከምዚኦም፣ ኣኮለ ግዛይ ከምዚኦም፣ ሓማሴን ከምዚኦም ገለ ይብል። ሕጂ እቶም ፅልኢ ዘለዎም ከዓ መፂኦም ኣብኡ እዎ ከምዚኦም ከምዚኦም ከምዚኦም። ሕጂ እቲ ኣጀንዳ ረኣያ እስኻ ሳልስቲ ረኣያ ወይ ሰልጠነ ወይ ሓደ ክሰርሓላ እዩ። ካብ ዩቲብ ክትመፀካ እታ ቪድዮ ተቆሪፃ። ስለምንታይ ካብ ዩቲብ ትመፀካ ኣላ? ሰሊ። ስለምንታይ ኣብኣ ከላ ዘይትውዳእ? ካብ ዩቲብ ቪድዮ ቅራፅ እዚ ኣብ ቲክቶክ ዝግበር ዘሎ ከምዚ ኢሉ ዝተዘረበ ይብለካ። ሕጂ እቲ ከፋላ እዩ፣ እቲ ብዕፅፊ ዝክፈል ተቐቢሉ ከዓ እቲ ገንዘብ ነዚ ከዓ 100 ቅርሺ ይህቦ። እዚ ከዓ እንታይ ይገብር? እዚኦም ናይ ጀብሃ ክሕረዱ ኣለዎም ለካ፣ ኤርትራውያን ክቅተሉ ኣለዎም። ወፂኡ እኳ እዩ ገንዘብ ተከፊሉ ኣሎ። ተቀባልን ሌባን ተቀባልን እዮም፣ ተሓባባርን እዮም። ስለዚ እዚኦም ዓይነት ሰባት ህዝቢ ኣይፈለጦምን ኣሎ፣ ግን ምስቲ ዘሎ ከዓ መዘናግዒ ይኾኖም እምበር ኣነ ስግኣት የብለይን ኣብ ኤርትራ። ኣብ ኤርትራ፣ ኣብ ህዝቢ ኤርትራ ስግኣት የብለይን። ኤርትራ ምስ ሩስያ መራሒ ብዛዕባ ዓለም ክዘራረብ ክረዳዳእ ኣነ ጎንኻ ኣለኹ ክብላ ከለኹ ብኡ መፂኻ ኣብዚ ፈሪሀ ክትብል ከለኻ ቁሩብ ልቢ የብልካን ድዩ? ተደመሮን ዝጎደሎን ኣይተምሃርካን ዲኻ? ኣነ ከምኣ ብል ነይረ ሓለፈ ግዜ። ኢሳያስ ምስ በዓል ፑቲን ይውዕል ዘሎ፣ ምስ በዓል ፑቲን ይውዕል ዘሎ። ሪና ኢና፣ ሙሉእ ዓለም ትሪኦ ኣላ። ኣፍሪቃ ወኪሉ ሲ ኣፍሪቃ ከምዚ ክትግበር ኣለዋ ኢሉ ኣብ ኣፎም ወተፈሎም። እስኻ ሕጂ ብዚ መፂኻ ጥልቅዕ ንጥልቅዕ መፂኻ ብህዝቢ ኤርትራ እንታይ ህዝቢ ኤርትራ ምስኪን እዩ ዘሎ። ግርመካ እዩ። እጃኹም ክትድንቁሩ ብዙሕ ስራሕ ሸቀጥቲ ይሸቅሉ ኣለዉ። ንስኹም ከዓ ተዓዘብቲ ኮይንኩም ከዓ ተሸቅልዎም ኣለኹም። ንሶም ከዓ እቶት ይረኽቡ ኣለዉ። ተኸኢልኩም ነዚኦም ዓይነት ሰባት ኣጥፍእ ኣቢልኩም ካልእ ፕሮግራም ትጥቀሙሉ፣ ዋላ ካብ ካልእ ዓለም ዋላ ካብ ቲክቶክ ወፂኹም ህይወትኩም ግበሩ ጥራሕ እየ ክብለኩም ዝደሊ። Thank you, thank you ክቡር ሓውና። ይቀንልና። ተዘናጋዕ፣ ብዙሕ ፕሮግራም ኣለካ። እዎ፣ ከምኡ ይሸናዕ ይሆን። ኣነ ሕጂ ሓንሳብ እብለካ ኣለኹ። ወላሂ ነዚ ሰብ ክእክቦ ተደልየ ኣነ ሕጂ 10,000 የብፅሖ። እንታይ ክገብረለይ እሞ? እንታይ ሜላ ተፈጢረ 20,000 ኣብዚ ኮፍ የብሎም። ተጣቢበ ኣርእየዮም እየ። ቅድሚ ሕጂ ከዓ ትግራይ ትዕወት ኢለ ሌንጀር ሰሪሐ ገለ ከም ናይ ሳሙኤል ገለ ገይረ ህዝቢ ዓለም ብዓለሙ ተኣኪባ ውይ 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 እዚኣ ኢለዮም ረሃፀ ኣርእዮም። ወላሂ ከስቱመይ ጠስጢሳ እዚኦም ኢለዮም ኣብ ገዛ ተዓፅዮም ከምዚ ብኣኹም ክትሽቅጡ። ስለዚ ህዝቢ ክፈልጥ ክኽእል ኣለዎ፣ ክመሃር ክኽእል ኣለዎ። ክትሓስብ ክትክእል ኣለካ። ኣብ ካልእ ነገር ንከይትሳተፍ፣ ኣብ ዓቢ ነገር ንከይትበፅሕ ከምዚ ገይሮም ከልኪሎምካ ኣለዉ። እወ፣ እወ። እቶም ትፈልጥ ተገይብሉ ንሕና እዚ ኤርትራና ብልቡ እዮም ዝስምዖም መሳኪን። ሕጂ ናይ ምንታይ ንዓይ ተጋሩ ዘይመፅእ ኣይመፅኡንን እዮም። ፈሊጣ እዚኣ፣ ኸላስ ንዓይ ኣይቀርቡንን እዮም። ኣይቀርቦም ኣይቀርቡኒ ንዓይ ኣይመፁንን እዮም። ከምኦም ዘይትኾኑ ጎራሓት እሶም ሓንሳብ ተሪኦም ካይ ሕጂ ሰልጠነ ክነቀትሎ ኢና ተኢሎም ይቀትልዎ። ስምምዕ ኣለዎም። በቃ ኣብ ናቶም ስታይ ዝገብር ስታይ ዝህብካዮም ወዲኦም ኣለዉ። ስለዚ ኣብርሃም ሓወይ ብጣዕሚ እየ ዘመስግነካ። ሃንደበት እየ ረኺበካ። ፈለው ገይረካ ኣለኹ፣ ኣይትጥፋእ። ኧረ ኢድሪስ ሓወይ ይቀነለይ፣ ክብረት ይሃበለይ። Thank you። ቀጽሎ። ስዕበካ እየ። ያላ ኦኬ፣ thank you። ያላ ሰላም ምሸት። ባይ። ቻው። Thank you። ያ ኣሕዋተይ፣ ከምኡ እዩ በቃ። ኣነ ነግረኩም ኣለኹ፣ ሪኢኹሞ ኹም ሬድሲ ዓፋር ተዛሪበ ጸኒሐ። ኢድሪስ ሓውና፣ ሳተ ኢልካ ንግስነት በጃ ሰብ በለውን ከለውን ወዲ መሬት ወዲ ባልክ መጻካ እዩ። ተረዲኩም? ኢዱ ከፊቱ እዩ ንዓኻ ክቕበለካ። ስለምንታይ? ደቂ ባት ኣለዉ ኣብዛ ሃገር፣ ደቂ መሬት ኣለዉ። እሶም ዝብሉና ንዓና፣ እዚኦም ደቂ ባት፣ እዚኦም ቀቢላ እዮም፣ እዚኦም ከምዚ እዮም፣ እዚ ሲልካ ባዕሎም ዝሰርሕዎ ዘለዉ ነገር እዩ። እቲ ሓቂ ታሪክ ናይ ኤርትራ መፅሓፍቲ ናይ ፃዕዱ ትረኽቦ፣ ኣብ መፅሓፍቲ ናይ ዓለም ትረኽቦ። ካበይ ጥንጣዊ ህዝቢ ናይ ኤርትራ ፍሉጥ እዩ። መን እቲ ወዲ መሬት ፍሉጥ እዩ። ሰብ በለውን ከለውን ንግስነት በጃ፣ ደቂ ጣዒስ፣ ደቂ ንጉስ ዓሚሮ፣ ደቂ መሓመድ ፃዕዳ፣ ደቂ መሓመድ ቀይሕ ብዙሓት እዮም። ሓሚ ኢድሪስ ዓወት ንባዕሉ ካብኦም እዩ ዝውለድ፣ ወዲ መሬት እዩ። እሶም ናብ ሱዳን የዝጉርዎ፣ ናብ ሶማልያ የዝጉርዎ፣ ናብ ገለ የዝጉርዎ፣ ደስ ዝበሎም። ሓሶት እዩ እዚ፣ ሸቐጥ። ከምቲ ዝበለኩም ናይ ገንዘብ ጉዳይ ኮይና ዘላ ኩላ። ሕጂ እቲ መንእሰይ ባዕሉ ክነቅሕ ኣለዎ። ኣነ ስብ ዘለኹ፣ ኣነ ይብለኩም የለኹም ብሓይሊ ጎቲተ፣ እቲ ኣነ ዘብሎ የለ ክዕብለኩም የለኹም። ክቡራት ኣሕዋተይ፣ ከምኡ ይበልኩም፣ ከምኡ ኢለ ይፈልጥን እየ። ከምኡ ከይትብሉ። ኣነ ጥራሕ እብል ኣለኹ፣ ንስኹም ተማሃሩ፣ ናይ ባዕልኹም መጽናዕቲ ግበሩ። ባዕልኹም ተማሃሩ እሞ፣ ንስኹም ባዕልኹም መጽናዕቲ ግበሩ፣ ሕተቱ። ታሪክ ናይ ኤርትራ ተረድእዎ፣ ካበይ መጺኡ እቲ ህዝቢ ፍለጡ። ሽዑ ንባዕሉ ክርዳእኩም እዩ ንዓኹም ኩልሃትኩም። መን ይበለው ከሎ ኣነ ክነግሮ። ትበለው ከሎ ንባዕሉ ይፈልጥ እዩ። በለው ከሎ ምዃኑ ታሪኹ ይፈልጥ እዩ። ኣጋዝያን፣ ትግራይ ትግርኒ፣ ገለይዶ፣ ንሕና ብሰላም ክንነብር ክልና ብሓንሳብ ጸገም የለን። ግን ብቅድሚኹም ዝነበረ ህዝቢ ነይሩ፣ መንነት ኣሎ። ብቅድሚ ኣጋዝያን መንነት ኣሎ። ብቅድሚ ትግራይ ትግርኒ ካልእ መንነት ኣሎ። እዚኣ መጀመርታ ተቐበልዋ እስኪ። ፍትሓውያን ኢና፣ ንሕና ሕግን ፍትሕን ኢና ንደሊ፣ ዴሞክራሲ ኢና ንደሊ ትብሉ።